መስትያት ቤትና Regrettably, after 6 years, the core human rights issues that prompted this mandate still remain mostly unresolved. The Special Rapporteur relies heavily on anonymous and unverified sources while giving limited consideration to information from United Nations agencies and other institutions that have documented progress. ሰላም ከመይ ጸኒሕኩም ክቡራት ተኸታተልትና ንጉዳይ ሰብኣዊ መሰላት ኤርትራ ዝከታተል ፍሉይ ልኡኽ ሕቡራት ሃገራት ኣብዚ ሰሙን ጸብጻቡ ኣቕሪቡላ መልእኽቲ ናይቲ ነዚ ሓላፍነት ዝተዋህቦ ዶክተር መሐመድ ዓብድሰላም ባቢኬርን ንምክልኻል ዝቐረበት ኣምባሳደር ህግደፍ ኣብ ሕቡራት ሃገራት ሶፊያ ተስፋ ማርያምን ንሎሚ ብትግርኛ ተርጊምና ቀሪብና ያለና ፈለማ ብዶክተር መሐመድ ባቢኬር ክንጅምር ኢና ሰናይ ምክትታል Thank you. Mr. President, Excellencies, ladies and gentlemen, it is... ክቡር ፕሬዚደንት፣ ክቡራን መራሕቲ፣ ክቡራትን ክቡራንን ኣብ ኤርትራ ዘሎ ኩነታት ሰብኣዊ መሰላት ብዝምልከት ከም ፍሉይ ልኡኽ መጠን ኣብዚ ባይቶ ቃል ክህብ ዕድል ብምርካበይ ዓብ ክብሪ ይስምዓኒ። እዚ ኣብ መበል 62 ሓፈሻዊ ጉባኤ ነዚ ናይ ፍሉይ ልኡኽ ሓላፍነተይ ወይ ማንዴት ናብቲ ንዓይ ዝትክእ ሰብ ቅድሚ ምርካበይ ንባይቶ ሰብኣዊ መሰላት ዘቕርቦ ናይ መወዳእታ ጸብጻበይ እዩ። ንእግረ መገደይ ግን ድሕሪ 6 ዓመታት እቶም ነዚ ሓላፍነት እዚ ክምስረት ምኽንያት ዝኾኑ ቀንዲ ናይ ሰብኣዊ መሰላት ጸገማት መብዛሕትኦም ገና ከም ዘለውዎ ይቕጽሉ ከም ዘለዉ ክገልጽ ይደሊ። ኣብ እዋን ስርሐይ እቲ ኩነታት እናገደደ እዩ ኸይዱ። ህላወ ሰብኣዊ መሰላት ኤርትራ ሕጂ እውን ኣስጋእ ኮይኑ ይቕጽል ኣሎ። እዚ ብስርዓታውን ሰፊሕን ኣገባብ ግህሰት ሰብኣዊ መሰላት ዝተመልአ እዩ። ኣብዚ ጸብጻብ እዚ ኣብ ኤርትራ ገበናት ኣንጻር ሰብኣውነት ክራይምስ ኤጌንስት ሂውማኒቲ ገና ይፍጸሙለዉ ኢልካ ንምእማን እኹል ምኽንያታት ከም ዘሎ ተሰኒዱ ኣሎ። እቶም ቀጺሎም ዘለዉ ገበናት ምስዋር ዜጋታት ብዘይ ክስን ፍርድን ንነዊሕ እዋን ምእሳር፣ ምስቃይ ከምኡውን ንፖለቲካውያን ተቃወምቲ ጋዜጠኛታትን ኣባላት ሃይማኖታውያን ማሕበረሰባትን ምስጓግ ይጥቀሱ። እዚኦም ኣብ ኤርትራ ናይ ምሕደራ ቀንዲ መለለይታት ኮይኖም ይቕጽሉ ኣለዉ። ብተወሳኺ እዞም ዘስካሕክሑ ተግባራት ብቐጻልን ብፍላጥን ምጥቃም ምስቲ ናይቶም እሱራትን ዝጠፍኡ ሰባትን ዕድል ወይ ዘለውዎ ቦታ ንምፍላጥ ስርዓታዊ እምቢታ ተደሚርዎ እዞም ተግባራት ብንጽል ዝፍጸሙ ፍጻሜታት ከም ዘይኮኑ ብጭቡጥ ዘረዲ እዩ። በአንጻሩ እዚኦም ብደረጃ መንግስቲ ዝድገፉ ዝሰፈሐ ናይ ጸቕጥን ምምላኽን ፖሊሲታት እዮም። ኣብ እዋን ስርሐይ ሓያሎ ኤርትራውያን ስድራቤታት ንምርግጋጽን እቶም ዘፍቅርዎም ሰባት ዘለውዎ ቦታ ንምግላጽን ናባይ ብቐጻሊ ጥርዓናት ኣቕሪቦም እዮም። ክቡራት መራሕቲ፣ እዚ ዝተመሓየሸ ንጡፍ ናይ ሓባር ዘተ ትርጉም ዘለዎ ውፅኢት ክህልዎ እንተደኣ ኮይኑ ነዚ መድረኽ ተጠቒመ ንወከልቲ መንግስቲ ኤርትራ ቁኑዕን መሰረታውን ሕቶ ከቕርበሎም ኣለኒ። እዞም ዝጠፍኡ ሰባት ኣበይ ኣለዉ? እቶም ብዘይ ፍርዲ ብዓመፃ ተኣሲሮም ዘለዉ ገሊኦም ድማ ንዓሰርተታት ዓመታት ኣብ ምስጢራዊ ኣብያተ ማእሰርቲ ተዓፅዮም ዘለዉ ኣበይ ኣለዉ? እቲ መርማሪ ኮሚሽን ኦፍ ኢንኳይሪ ኣንጻር ሰብኣውነት ዝፍጸሙ ገበናት ተፈጺሞም ክኾኑ ይኽእሉ እዮም ኢሉ ካብ ዘጠንቅቕ 10 ዓመታት ሓሊፉ እኳ እንተሎ ክሳብ ሕጂ ግን ዝኾነ ምርመራ ክሲ ወይ ጽገናታት ኣይተገብረን። እዚ ከቢድ ኩነታት እዚ ኤርትራ ነፃነታ ካብ እትረክብ ካብ 1993 ጀሚሩ ልዕልና ሕጊ፣ ዲሞክራሲያዊ ትካላት፣ ፖለቲካዊ ብዙሕነት ከምኡውን ነፃ መራኸቢ ብዙሃንን ፍጹም ኣብ ዘይብሉ ሃዋህው ይቕጽል ኣሎ። ኣብቲ ጸብጻብ ዝቐረበሉ እዋን ሰበስልጣን ኤርትራ ንሃይማኖታውያን መራሕቲ ምእሳር ቀጺሎም እዮም። መንግስቲ ካብ ታሕሳስ 2025 ጀሚሩ ነቶም 13 ንነዊሕ እዋን ብዘይ ክስን ፍርድን ተኣሲሮም ዝጸንሑ ሰባት በቢግዚኡ ምፍትሑ እኳ እንተኣመን ኩሉ ኣብ ሓምለ 2025 ግን ክልተ ፍሉጣት ናይ ምስልምና ሃይማኖት መራሕቲ ማለት ሸኽ ኣደም ሻዕባንን ሸኽ ሓሰን ሸነቲን ብዓመፃ ተሰዊሮም እዮም። ካብ ዶባት ኤርትራ ወፃእ እውን እቲ ዶባት ዝሰገረት ጸቕጢ ወይ ትራንስናሽናል ሪፕሬሽን ዝዓበየ ተራ ይጻወት ኣሎ። ሰበስልጣን ነቶም ኣብ ስደት ዲያስፖራ ዘለዉ ኤርትራውያን ንምጽቃጥን ንምፍርራሕን ወይ እውን ጉድኣት ንምብጻሕ ዝገብርዎ ምንቅስቓሳት ይቕጽልዎ ኣለዉ። ስለዚ እተን ወሃብቲ ዕቑባ ዝኾነ ሃገራት ነዚ ዶባት ዝሰገረ ጸቕጢ ንምክልኻል ሓልዮት ከስፈሓ ነቶም ገበን ዝፈጸሙ ድማ ብተግባራቶም ተሓተት ክገብርኦም ጻዊዒት ኣቐርብ። ክቡር ፕሬዚደንት፣
ኩነታት ኣብ መላእ ዓለም ዘለዉ ኤርትራውያን ስደተኛታትን ሓተት ዕቑባን ገና ኣዝዩ ኣሸቓሊ ኮይኑ ይቕፅል ኣሎ። ሓያሎ ኤርትራውያን ኣብ ዝተዓቐቡለን ሃገራት ዘለዎም መሰላት ይገሃስን ንኣህጉራዊ ናይ ስደተኛታት መዐቀኒታት ብምፅራር ናይ ምስጓግ ዲፖርቴሽን፣ ብዘይ ሕጊ ምእሳር ምጭዋይ፣ ግዳይ ኣሰጋገርቲ ደቂ ሰባት፣ ናይ ስደተኛታት ዕቑባን ምዝገባን ምስራዝ ከምኡውን ዘይእኹል ሓልዮት የጋጥሞም ኣሎ። To Eritrean youth movements whose future remains limited by repression, militarization and fear. እቶም ዝጠፍኡ ኣባላት ስድራ ቤትኩምን እቶም እተፍቅርዎም ሰባትን ኣይተረስዑን። ነቶም ኣብ ኣብያተ ማእሰርትን ኣብ ትሕቲ መሬት ኣብ ዘለዉ ክፍልታትን ኮንቴነራትን ዝሰቃዩ ዘለዉ ስቃይኩም ይስማዓና እዩ። ኣብ መላእ ዓለም ንዘለኹም ኤርትራውያን ስደተኛታትን ሓተት ዕቑባን ድሕነትኩምን ክብርኹምን ናይ ሓባር ኣህጉራዊ ግዴታ እዩ። እቶም መጻኢኹም ብጸቕጢ ብወተሃደራዊ መደባትን ብፍርሕን ተሓፂሩ ዘሎ መንእሰያት ኤርትራ ብነፃነትን ዕድላትን ዝተሃንፀ መጻእ እምበር ናይ ጸቕጢ መጻኢ ኣይኮነን ዝግባኣኩም። ስርሐይ ክዛዝም ከለኹ ምስ ሰበስልጣን ኤርትራ ክረኸብ ወይ ዘተ ክገብር ዕድል ኣይረኸብኩን። ናብ ኤርትራ ወግዓዊ ምብጻሕ ንምግባር ብተደጋጋሚ ዘቕረብክዎ ሕቶ መልሲ ይረኸበን። እዚ ዓመት እዚ መበል 20 ዓመት ናይ ዝባይቶ ሰብኣዊ መሰላት ከምኡውን መበል 14 ዓመት ናይ ዝሓላፍነት ምምስራት እዩ። ዝሕዝን ግን እቲ ናይ ምትሕብባር ጉድለት ናብ ኤርትራ ምብጻሕ ምኽልካል ሓዊሱ ከምኡውን ነቶም ዝቐረቡ ርእቶታት ከተግብሩ ዘይምኽኣሎም ናይ ዝባይቶ ውሳነታት የደኽሞ ኣሎ። እዚ ባይቶ ነቲ ኩነታት ብቐረባ ክከታተሎን ንኹሉ ናብ ተሓታትነትን ፍትሕን ዝግበር ፃዕርታት ክድግፎን ፃውዒት ኣቐርብ ይቐኒየለይ። ክቡራት ተኸታተልትና ብድሕሪ ዝመደረ ፍሉይ ልኡኽ መልሓሳ ስሒላ ኣሉ ክትብል ዝተቐረበት ዕልልቲ ህግደፋዊት ሶፍያ ተስፋ ማርያም እያ። ይቐኒየለይ ኣደ መንበር ምክትል ፕረዚደንት ኤርትራ ነቲ ኣብዚ ባይቶ ቀሪቡ ዘሎ ጸብጻብ ኣብ ኣገባብ ኣሰራርሕኡ መሰረታዊ ጉድለት ዘለዎ ብነፃ ኣካላት ዝተረጋገፀ ሓበሬታ ዘይተደገፈ ከምኡውን ካብቲ ኣብ ባይታ ዘሎ ክውንነት ዝረሓቐ ብምዃኑ ትነጽጎ። ስለዚ እቶም ዝተረኽቡ ውፅኢታትን መደምደምታታትን ተኣማንነት ዝጎደሎም ኮይኖም ንቑኑዕ ክትዓትን ውሳነታትን እዚ ባይቶ ከም እሙን መወከሲ ከገልግሉ ኣይክእሉን እዮም። እቲ ነቲ ጸብጻብ መሰረት ዝገበረ ኣገባብ ስራሕ ዓሚቕ ጸገም ዘለዎ ኮይኑ ይቕጽል ኣሎ። እቲ ፍሉይ ልኡኽ ኣብ ኤርትራ ኣብ ዓውዲ ጥዕና፣ ትምህርቲ፣ ውሕስነት መግቢ፣ ትሕተ ቅርፅን ማሕበራዊ ቁጠባዊ ልምዓትን ዝተመዝገበ ዕብየት ዝሰነዱ ትካላት ሕቡራት ሃገራትን ካልኦት ኣካላትን ዘቕረብዎ ሓበሬታ ውሱን ግምት ክህብ እንከሎ ብኣንጻሩ ኣብቶም ስሞም ዘይተጠቕሰን ዘይተረጋገጹን ምንጭታት ብብዝሒ ይምርኮስ። እዞም ኣብ ባይታ ዘለዉ ክውንነታት ኣብቲ ጸብጻብ ኣገዳሲ ዝኾነ ነጸብራቕ ኣይረኸቡን። ኣብ ክንድኡ ነቶም ብጸቢብ ዓንኬል ናይ ወፃኢ ኣካላት ዝቐረቡ ክስታት ብዘይ እኹል መርመራ ወይ መረጋገፂ ዘይመጣጠን ርዝነት ተዋሂብዎም ኣሎ። እዚ ድማ ነቲ ንተኣማንነት ጸብጻብ ሕቡራት ሃገራት መሰረት ዝኾኑ መትከላት ዘይሻራውነት፣ ሚዛናውነት ከምኡውን ንቑኑዕ መርትዖታት ዘለዎ ጽኑዕ ኣኽብሮት ዝጻረር እተዛብዐ ናይ ትንተና ቅርፂ ከም ዝህልዎ ገይሩሎ። ኤርትራ ነቶም ኣብ ተኸታተልቲ ጸብጻባት ዝደጋገሙ ክስታት ብቐጻሊ መልስታት ዝሃበትሉ ኮይና ነቶም ዓመት መፀ ዝደጋገሙ መሰረት ዘይብሎም ክስታት መሊስካ ምምርማር ብዙሕ ረብሓ ከም ዘይብሉ ተኣምን። ምድግጋም መርትዖ ክኸውን ኣይክእልን እዩ። ነቶም ክትዕ ዝለዓለሎም ዕላላት ድማ ናብ ዝተረጋገጹ ሓቅታት ክቕይሮም ኣይክእልን እዩ። ንነቐፌታ ዝቃላዕ ዘሎ ሃገራዊ ኣገልግሎት ኤርትራ ብዝምልከት ሓፂር ሓሳብ ክህብ ፍቐዱለይ። በአዋጅ ቁጥር 82/1995 ዝተመስረተ ሃገራዊ ኣገልግሎት ንነፃነት ልኡላውነት መሬትን ሃገራዊ ድሕነትን ንምሕላው ማሕበራዊ ምትእስሳር ርእሰ ምርኮሳን ተጻዋርነትን ንምስፋሕ ዝተሃንፀ ልኡላዊ ትካል እዩ። ካብቲ ሕጋዊ ናይ 18 ኣዋርሕ ግዜ ንላዕሊ ክቕፅል ዝተገደደሉ ምኽንያት ብምኽንያት እቲ ዝቕፅል ዘሎ ናይ ወፃኢ ናይ ድሕነት ስግኣታትን ዞባዊ ወጥርታትን እዩ። ኣገዳሲ ነገር ቁፅረን እናወሰኸ ዝኸይድ ዘሎ ሃገራት ንሓያሎ ሃገራት ኣውሮፓ ሓዊስካ ምስቲ እናማዕበለ ዝኸይድ ዘሎ ናይ ድሕነት ስክፍታታት ንምብዳህ ዝተፈላለዩ ቅርፅታት ሃገራዊ ኣገልግሎትን ምልመላን የጣይሳ የስፍሓ ወይ ብንጥፈት ይከራኸራሉ ኣለዋ። ኤርትራ ግን እቲ ንኻልኦት ዝተዋህበ ልኡላዊ መሰል ተኸልኪላ ትርከብ። እዚ መደብ እዚ ንንውሓት ጊዜኡን ቅርፁን ሓዊስካ ምስ ሃገራዊ ኩነታትን ናይ ድሕነት ገምጋማትን ብዝሰማማዕ ኤርትራ ባዕላ ጥራሕ እትውስኖ ጉዳይ እዩ። ዝኸበርኪ ምክትል ፕረዚደንት እቲ ፍሉይ ልኡኽ
إذا نسحي زوازل حلافنت نيرترا خكتاتل استمدب إنكو أهجراوي أجباب سلزخونة أجداسي إيبل إذا أبها هلا زجن إيرتران كلن أول هجراتن بسرع زجم جمالون كم UPR وعلات زلهم أكلات فليات تكالاتن كالوت منجستاوي مسرحاتن زي أمثلوا بزحاتني حبرات هجرات أجبابات مهلاهم عشش زبليو بز بايتو مشام طرح نبعلو ناصنت أيركاغصني ناصنت بزي شراونت بقع ناي سرح أجباب ميزاناوي تنتنان نحقاو مرغصيتات أبال هجرات بممخارن كرغاغص አለዎ بفلاي زشغل ነገር اتفلي لوخ نتن كابيناتو فليز بلا مدمدمتا كبصحا لؤلاوي مسلن تطقما هاجرات افريقيا زهابو نقفيتا እዩ ሓደ ፍሉይ ልኡኽ ኩነታት ሓንቲ ሃገር ክግምግም እምበር ነቲ ኣብ ውሽጢ ዝባይቶ ዘሎ ነፃ መርገፂታት ኣባል ሃገራት ክጠራጠር ስልጣን የብሉን ኤርትራ ንዓሰርተታት ዓመታት ዝቐፀለ ግጭታት እገዳታትን ናይ ወፃኢ ፀቕጥታትን እኳ እንተነበራ ልኡላውነት ሃገራ ሓልያ ማሕበራዊ ምርግጋዕ ዓቂባ ህዝባዊ ምሕደራ ኣቐፂላ መሰረታዊ ኣገልግሎታት ድማ ከተቐርብ ፀኒሓ እያ ቀጻል ዕቤት ከም ዘድል እኳ ዝእመን እንተኾነ እዚ ኹውንነት እዚ ምስቲ በዚ ማንዴት ብተደጋጋሚ ዝቐርብ ስእሊ ፍጹም ዝጻረር እዩ ሓደ ንሓንቲ ሃገር ጥራሕ ዝምልከት ኣገባብ ብዛዕባ እቲ ዝተመርፀሉ መገዲ ኣገባብ ስርሑን ሚዛናውነቱን ቀጻሊ ሕቶታት እናተላዕለሉ ከሎ ክቐጽል እንተደኣ ኮይኑ ካብ ናይ ምርድዳእ መሳርሒ ናብ ናይ ምትእስሳርን ምትእምማንን መሳርሒ ናይ ምቕያር ሓደጋ ኣለዎ ሓባራዊ ዘተ ኣብ ክንዲ ምትብባዕ ኣብ መንጎ ሃገራት ኣባል ሰፊሕ እምነት ክሕድር ዘይክእል መፈላለዪ መስርሕ የናውሓሎ ስለዚ ኤርትራ ነዚ ጸብጻብን ነቲ ኣብ ቅድሚ ዝባይቶ ቀሪቡ ዘሎ ውሳነን ትነጽጎ እዚ ማንዴት እዚ ክቋረጽ ድማ ጻውዒታ ተቐርብ ይቐንየለይ termination of this mandate. I thank you. كبرات تخاتلتنا إذا كتكتلوا صنحكم حتى فلوي لأخ حبرات هجرات أب قداي سبعة مسألات إيرتران جبر ملسي هجدفاويت أمباسادر نيرو أبقى تعليب خلال استقسام الرخب تحن صنحهم مستيات بيتنا مستيات بيتنا نحكينا مثل إيرتران من صغرى استفعل عليه صحفات تنقص مسلتاتن قال محتتاتن حيزا بذكرات كبراب إن ترعلوت تقرب مدبيا كفوتي لساني من يزعج وني هاي سجدن علي عبطاقوت ملاخي قطاوخ يقنا مسلي فتحي